ወገንካ ንዮ በሎ፣ ባህለይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ሓደ ካብቲ ነዚ ሕብረተሰብ ኤርትራውያን፣ ብፍላይ ንኤርትራውያን ዓቢ ብድሆ ኮይኑ ዝጸንሐን ብገለ ክፋሉ ድማ ዘሎን ጉዳይ ናይ መንነት፣ ኤርትራዊ መንነት ወይ ድማ ንኤርትራዊ መንነት፣ ኤርትራዊ መንነት የለን፣ እዚ ጉዳይ ከምዚ እዩ፣ ከምዚ ዶ፣ ከምቲ ዶ፣ ከምዚ ኢና ዶ፣ ከምዚ ኢና ዶ ዝብል ሓደ ካብቲ ብፍላይ ነቲ ንኡስ ወለዶ ኣብ ሓንጎሉ ልክዕ ኣብቲ ሕብረተሰብና ከም ቫይረስ እዩ ኣትዩ ዘሎ። ቫይረስ ድማ ቀስ ኢልካ ልክዕ ብባእስን ብፀርፍን ዘይኮነ ነቲ ሓሳብ ብሓሳብ ኢኻ ክትስዕሮ ዘለካ። ኣብ ስነ ሓሳብ ክንኣምን ስለ ዘለና። ስለዚ ኣብዛ ቪድዮ እዚኣ ኣገደስቲ ሓበሬታ ክንርኢ ኢና። ኣነ ዶ ኣይኮንኩ ዝብሎ፣ ካልኦት መንእሰያት፣ ንኣሽቱ መንእሰያት ብውሕሉል መንገዲ ነዚ ቅልውላው ናይ መንነት ኣብ ገለ ክፋል ናይ ሕብረተሰብና ቅልውላው ናይ መንነት ሳዕሪሩ እዩ ዘሎ። ስለዚ ነቲ ቅልውላው ሓድዩ ንክሕዝ ክሕግዝ ዝኽእል እዩ ዝበልናዮ ኣገዳሲ ሓበሬታ ክህብ እየ። So please ዓቕሊ ጌርኩም ስምዕዋ። ሓደ ሓሙሽተ ሰባት ክዛረቡ እዮም። ነፍሲ ወከፎም ድማ ልክዕ ነቲ ጉዳይ ብዝተፈላለየ መኣዝን ክሃርምዎ ክፍትኑ እዮም። ርግጸኛ ኢኹም ኣብ መወዳእታ በቲ መልሲ ናቶም ዓጊብኩም ከም ትወጹ። ላይክ ጌርኩም ነዚ ቻነል ሳፖርት ግበሩ፣ ነዛ ቪድዮ እውን ላይክ ግበሩላ ፕሊዝ እናበልኩ መጀመርያ በዚኣ ብሪልየንት ዝኾነት ሓሳብ ክንጅምር ኢና። ድሕሪኡ ናብ ካልእ ክንከይድ ኢና። ኦኬ፣ so ቅድም ንእሽተይ እዚኣ ፍሌቨር ክበኩም ድሕሪኡ ክንከይድ ኢና። ዘየኽበረ፣ ሓዉ ዘየኽበረ፣ ንጓና ዋላ ነቶም ተጋሩ ትብልዎም ትሕግዝዎም እውን ሓሰውቲ። ንዓኹም ክጥዕመኩም ብኡ ጌርኩም ብኦኦም ተሓንጊርኩም ኮን ደኾን፣ ቢካዝ ንህግደፍ ከተውድቕዎ ክትትንክፍዎ ዓቕሚ ዝበሃል ስለ ዘይብልኩም ኣብ ትግራዋይ ተሓንጊርኩም ክትመፁ ሓሲብኩም። ኣብ ትግራዋይ ተሓንጊርኩም ክትመፁ ተሓሲብኩም ከዓ ንኤርትራን ንህዝቢ ኤርትራን ከተጥፍኡ ኢኹም መፂኹም። ቀዳመት ናይ መትከል ፀላእተ ኢኹም ንስኻትኩም። ከምኡ ሕማም ተሃልዩኩም ልቋምፅ ዘዘርከበ ሓማሴን። ኦኬ። ጉድ ረኺብና እኮ። ገረማርያም ምስ ዓንደ ማርያም ክዕረቕ ደልዩ ሲ፣ ኣነ ዓንደ ማርያም የብለካ። ሓቢቢ፣ ገረማርያም ከለኻ ምስ ዓንደ ማርያም ክትዕረቕ ኣይትኽእልን ዲኻ? ዋይ ዓንደ ማርያም ክትከውን ደሊኻ? ያኒ ንምንታይ ኢኻ ከምኡ ደሊኻ? እንታይ ትጸገም? እንታይ ክብል ደልየ? ኤርትራዊ ኮንካ ምስ ተጋሩ ክትዕረቕ ኣይትኽእልን ዲኻ? ንምንታይ ኢኻ ትግራዋይ ክትከውን ትደሊ? ንምንታይ ኢኹም ከምኡ ትኾኑ? ዋላ እስቲ ርእስኹም ሓሳብ ከምንጩ ኣይክእልን እዩ። ኣብ ዝተፈላለየ ቦታ ዝነብሩ ሰባት ወይ ኣብ ዝተፈላለየ እንታይ ሽሙ ሕብረተሰብ ወይ ብዝተፈላለየ ምኽንያት ኣብ ዝተፈላለየ ነገር ዘለዉ እኮ ብዛዕባ ነንሕድሕዶም ዝተፈላለየ ጠማምታ ክህልዎም ባህርያዊ እዩ። እዚ ባህርያዊ ነገር ከዓ ብልሙድ ኢኻ ትፈትሖ፣ ብልሙድ መፍትሒ ኢኻ ትፈትሖ። ንሱ ከዓ ኣጋጣሚታት ብምፍጣር እዩ። ኣጋጣሚታት ኢኻ ትፈጥረሎም። መጀመርያ ካብቲ ትጸርፎ ሻዕብያ ተምሃሩ። እቶም ኣብ ተቐሚጥ ኮንኩም ነዚ ጉዳይ እዚ፣ ጽልኢ ንሰብር ኣለና ገለገለ ኢልኩም፣ ዳዕዋ ትገብሩ፣ ተምሃሩ ካብቲ ትጸርፎ ሻዕብያ። ሻዕብያ ብዛዕባ ክስቶ ከምዚ ጠማምታ ክህልወካ ኣለዎ ኣይብለካን እዩ። ኣጋጣሚታት ጥራይ ትፈጥረልካ። ፌስቲቫል ኤርትራ ኣሎ፣ ብዓብዩ ከ ሳዋ ኣሎ። ሰብ እንድሕር ኮንካ ኣብቲ ኣጋጣሚታት፣ ኣተሓሳስባኻ ዓሪኻ ትመጽእ። ምክንያቱ ካብ ኩሉ ዝመጽእ ኣሎ ትሪኦ፣ ሓደ ዓይነት ኣሽሙ ኣለካ። በቃ። እዚ ኸነ፣ እዚ ዝብልዎ ዘለኹም ከኣ ንዘላቒ፣ ንቐጻሊ ዝኾነ ዝኸይድ ፍታሕ እንድሕር ከተቕርቡ ትደልዩ ኣለኹም ኮንኩም፣ ኣጋጣሚታት ኢኹም ትፈጥሩሉ ነቲ መንእሰይ። እምበር፣ ነቲ ኺኢሉ ዘሎ፣ ንቐኒዑ ዘሎ ሕቖ ስለ ዝሰበርካዮ ጎቢጡ ዘሎ ትኽ ይብል ማለት ኣይኮነን። ስለዚ ጀስት ኣጋጣሚ ጥራይ ኢኻ ትፈጥረሎም። ተጋሩ ምስ ተጋሩ ፌስቲቫል የብዕሉ፣ ኤርትራውያን ምስ ኤርትራውያን ፌስቲቫል የብዕሉ። ዓመታዊ ንኽልተ መዓልቲ ሰለስተ መዓልቲ ዝኸይድ እውን ናይ ኣብርሃም ኣፈወርቂ ኣድነቕቲ ኢልካ ኸኣ ተኣሽሙ ዓቢ ነገር ትገብረሎም። ኣብቲ ዓቢ ነገር ዝገበርካሎም ክመጹ እዮም። ዓመታዊ ስለ ዝካየድ ብቐረባ ኣድነቕቲ ናይ ኣብርሃም ኣፈወርቂ ተጋሩን ኤርትራውያንን እዮም። ኣብኡ ክመጹ እዮም፣ ክለማመዱ እዮም፣ ዘለዎም ተመክሮ ከዕልሉ እዮም። ስለ ዝደጋገም ብዛዕባ ነንሕድሕዶም ዘለዎም ኣጠማምታ ናብ ሰናይ ነገር እንዳመጸ ይኸይድ። ብኸምዚ ከኣ እቲ ነገር እናተፈወሰ ንቐጻሊ ይኸይድ ማለት እዩ። ውሑስ ዝኾነ ነገር። እዚ እቲ ኖርማል ነገር፣ ንቡር ነገር እዩ። ነዚኣ ከይትሓስቡ ክትብሉ፣ ነዚኣ ከይትገብሩ ክትብሉ ግን ኣምላኽ ኣቦይ እንታይ እዩ ትርእስኹም ከመይ እዩ እንድዒ ኣይፈልጥን እየ። ከምቲ ዝበልኮ ገረ ማርያም ምስ ዓንደ ማርያም ክዕረቕ እዩስ ኣነ ዓንደ ማርያም እየ ዝብል ከምኡ ዓይነት ትኾን ጠሪኩም ከስ ንሕና ተጋሩ ነትብሉ ወይ ተጋሩ ብዛዕባ ነሶም ፅቡቕ መታን ክስምዖም ኢልኩም ሲ ዘይከውን ነቲ ኤርትራውነት ትፀርፉ ከተናወስ መፍትሒ ኣይኮነን። ንሱ እሱ መፍትሒ ኣይኮነን። ብከምዚ ተምፅኦ ነገር የለን። ግን ፅንዓቱ ሃቦም ንዓኹም ትስዕቡ ስጋደይ ፅንዓቱ ሃቦም። መቸም ሽሙ ትፈልጥዎ እንተኮይንኩም ነዚ ንኡስ ሓውና በሊሕ መንእሰይ ኣብ ኮሜንት ሰክሽን ግደፉልና። እታ ዝበላ ዘረባ ወሰኸ የድልያን እዩ። ህዝቢ ምስ ህዝቢ ክትዓርቕ ትደሊ እንተለኻ ወይ ዕላማኻ ህዝቢ ምስ ህዝቢ፣ ጎረቤት ህዝቢ ተሓቋቒፉ፣ ተኸባቢሩ፣ ተፋትዩ ዝሰርሓሉን ዝምዕብለሉን መድረኽ ክትፈጥር ተደሊኻ ንህዝብኻ ኣይኮንካን ትፀርፍ። እታ መልእኽቲ እሳ እያ። ዘሎ ፅልኢ ኢልካ ትኣምኖ እንተለኻ ምናልባት መን ኢኻ እስኻ ምስ ህዝቢ ትግራይ ወይ ምስ ጎረቤት ካልእ ህዝቢ ፅልኢ ኣሎ ኢልካ ትኣምን? Why do you think that? ንስኻ ምናልባት ፅልኢ ስለ ዘለካ ዶ ኸውን? ምኽንያቱ ብዙሕ ሰብ፣ ኣነ ሕጂ ሓንቲ ግልፂ ዝኾነ ዘረባ ክነግረኩም፣ ኣነ ወዲ ኸረን እየ። ስለዚ ኣብ ማእከል ኤርትራ ከም ምዃነይ መጠን ኣዝየ ርሒቐ እየ ዘለኹ ካብ ዝኾነ ዶብ ናይ ሱዳን፣ ከምኡ ካብ ዶብ ናይ ኢትዮጵያ፣ ናይ ጅቡቲ፣ ናይ ዝኾነ ማለት እዩ። ብኻልእ ኣዘራርባ ኣብ ግራተይ፣ ኣብ መሬተይ ወይ ኣብቲ ኣነ ዝበልዓሉን ሰትየሉን ምስ ተጋሩ ኣይገራጮን እየ። ዘገራጩ ምኽንያት የብለይን፣ ዶብ ስለ ዘይብለይ። ብኻልእ ኣዘራርባ ምስ ዘይትረኽቦ ክትባስ ኣይትኽእልን ኢኻ። So ናተይ ንግደፎ። መን እዩ እቲ ፅልኢ ኣለዎ ምስ ትግራይ ትብሎ ዘለኻ? ኦኬ፣ መን እዩ እቲ ንትግራዎት ትፀልኦም እዮም ትብሎም ዘለኻ? ነዚ ፅልኢ ንኽትሰብር ከ ግድን ዲኻ ንኤርትራዊ መንነት ከተብልል ወይ ንኤርትራውያን ከተኽፍእ ወይ ሕማቕ ናይ ኤርትራውያን ክትዛረብ፣ ንኩሉ ታሪኹ፣ ኣካይድኡ፣ ኩሉ ነገሩ ከተቆናፅብ? ድሓር ድማ ኣገይን ኣብዚ ዘሎ ተዛዓበየ ፀገም ኤርትራ ናይ ሓደ ብሄር ናይ ሓደ ህዝቢ ዋንነት ኣይኮነትን። ትሽዓተ ነብሶም ዝኸኣሉ መሬቶምን ቦትኦምን ታሪኾምን ኣካይዶምን ባህሎምን ዘለዎም ህዝቢ እዩ ዘለዋ። ስለዚ ህዝቢ ኤርትራ ናይ ዝተፈላለዩ ህዝቢ ብሓደ ዝነብረላ፣ ተኸባቢሩ ተፋቒሩ ክነብረላ ዝግብኦ ሃገር ዳ እምበር ናይ ሓደ ብሄር ኣይኮነትን። So ንሱ ንግደፎ። መጀመርያ ፅልኢ ፍቕሪ ትደሊ እንተለኻ፣ ፍቕሪ እንተኮይኑ እቲ ዕላማኻ፣ ፍቕሪ እንድሕሪ ኮይኑ እቲ ናትካ ስራሕ፣ በቃ ንፍቕሪ ኢለ እየ ዝሰርሕ ዘለኹ ትብል ተለኻ፣ መጀመርያ ዳ ፍቕሪ ምስ ሓውኻ ዶ ኣይሓይሽን? ምስቲ መቃልስትኻ፣ መናብርትኻ፣ ኣብ ሕማቕን ፅቡቕን ምሳኻ ታሪኽ ዝሰርሕ ዝነበረ፣ ክንደይ ውርደትን መከራን ዝረኣየ ሓውኻ፣ መጀመርያ ፍቕሪ ምስኡ ዶ ኣይኮነን ክግበር ዝግብኦ? ብኻልእ ኣዘራርባ ኣብ ከበሳ እንተኸይድና ክልቲኡ ሰለስቲኡ ኣውራጃታት ናይ ቀደም ድሓን ንፀዋዕ ሓማሴን፣ ሰራየ፣ ኣኮለ ጉዛይ ንብል ኣለና። እዚኦም ህዝቢ እዚኦም መጀመርያ ፍቕሪ ኣብዚኦም ክትገብር ዶ ይምፀለ ኣብ ማይ ተመርፀን? ብኻልእ ኣዘራርባ ኣክንዲ ንሓማሴን ወይ ንሓደ ተጥቅዕ ምስዚኣቶም ኣይኮኑን። ባህሎም ሓደ፣ እምነቶም ሓደ፣ ቋንቋኦም ሓደ፣ ክብርታት everything is the same። ፕላስ ሓንቲ ሃገሮም ድማ ሓደ ዓይነት ታሪክ ድማ ኣለዎም። ሓደ ዓይነት መስገድላ ሰጊሮም እዮም። ስለምንታይ መጀመርያ ነዚኣ ዘይመረፅካ? እታ ዝቐለለት ኣብ ገዛኻ ከላ። ነዚ ምስ ገበርካ ምስ ጎረቤት ህዝቢ ድማ ፍቕርን ሰላምን ክትገብር ትኽእል። እታ ዝበለፀት ሓሳብ ናቱ ድማ which is brilliant። ፅልኢ ንክትሰብር ወይ ከዓ ፍቕሪ ኣብ መንጎ ህዝቢ ክትፈጥር ህዝቢ ምፅራፍ ኣየድልየካን እዩ። እንታይ ዳዩ ዘድልየካ? ዕድል ፍጠረሉ፣ ኣጋጣሚ ፍጠረሉ ይብለካ ኣሎ። ፌስቲቫል ናይ ኤርትራ ኣሎ ንኣብነት። ካልእ ፌስቲቫል ካብኡ ዝዓቢ ካልእ ከማን ፍሉይ ሓሳብ ምሕሳብ ኣየድልየኩም። እቲ ሓሳብ ሂብና ኣሎ ባዕሉ። ንኣብርሃም ኣፈወርቂ ዝበዝሐ ትግርኛ ዝፈልጥ ሰብ ካልእ ህዝቢ እውን ይፈትዎ እዩ። That's why ናይ ብኣምሓርኛ ክንደይ ግዜ ደርፍታቱ ዝደግምዎ። ኣብርሃም ኣፈወርቂ ፍሉይ ስነ ጥበባዊ ስርሓት ኣሎ። ተኽለ ተስፋዝጊ ከምኡ ኣሎ። ኣብራር ዑስማን ኣሎ። ዓበይቲ ሌጀንድስ ኣለዉ። እዚኦም ደረፍቲ እዚኣቶም ብዙሕ ሰብ ካብ ኩሉ እዩ ዝፈትዎም። ስለምንታይ ንዓታቶም ተጠቂምካ ሓደ ፌስቲቫል ዘይትገብር? እቲ ህዝቢ ድማ ኣብኡ ብሓደ ክስዕስዕን ክፃወትን ግዜ እንተሕሊፉ ፍቕሪ ክገብር እዩ። እዚ ንእሽተይ ሓውና ሓሳብ ሂብና ኣሎ። ስለምንታይ እታ እንኮ ዘላ ዳስ ናይ ኤርትራውያን ማለት እዩ ንዓ ከተፍርስ ትመርፅ ዘለኻ? ናትካ ዳስ ጌርካ እቲ ዳስካ ልዕሊ ማንም ክኸውን እቲ ስኻ ትገብሮ ዘለኻ ዕላማ ንኽድንፍዕ ዘይትሰርሕ? ስለምንታይ ኣብቲ ካልእ ዘሎ ክትኣቱ ትፍትን እዩ ዝብለና ዘሎ። ስለዚ ዕድል ፍጠሩሉ ይብል ኣሎ። ከምኡ ምስ በለ ግን ሳክት ኣይሰድዎን እዮም። መልሲ ሂቦም እዮም። ነቲ መልሶም ድማ ካብዚኣ ቪድዮ እዚኣ ትበልፅ መልሲ ሂቦም። ቅድሚ ናብኡ ምኻድና ግን ነዚኣ ብሬክ ክበኩም እየ። ዓወታ ናብ ሙሉእ ሓድነታ። ዓዲ ራእሲ ወልደምከል ሃገራዊ መኸተ፣ ዓዲ ራእሲ ተሰማ ካብቶም ናይ ንያተ፣ ሼኽ ዓብደልቃድር ከቢረ በዓል ኣዝማች በርሀ፣ ሼኽ እብራሂም ስልጣን ካብቶም መሰረተ፣ ዓብዱ መራሕ ሰውራ ዓድኻ ዓዋተ፣ ኤሪትራ ሓንቲ እያ ከይትኸውን ኤሪትራ ናብ ለምለም መሬታ። ሰቋላ ከበሳ ሸቃላይ ምስ ገባር ጽቡቕ ልምዲ ኣለዎ ሓቢርካ ናይ ምንባር፣ ኣብ ጉዕዞ ናይ ቃልሲ ኣርእዩ ብተግባር፣ ብሓንሳብ ይድቕደቕ ኣብቲ ቅድመ ግንባር፣ ታሪኻዊ ህዝቢ ኣይፈቱን ምጥባር፣ ሃይማኖት ናይ ግሊ ሃገር ግን ናይ ሓባር፣ ኤሪትራ ናብ ለምለም። So ንመለስ ሕጂ ኔክስት ነዚኣ ሕቶ ምስ ሓተትዎ ዝመለሶም። እንተ ዘይሰዕር ትፈልጡ ዶ? No, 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 not this one. ሓወይ፣ ኣነ ትግራዋይ ምፅላእ የለ። እዚኣ እቲ ሓንቲ ክንምለሳ ኢና መወዳእታ። Very, very important። ሰለስተ ቪድዮታት ረኺበሉ ኣለኹ። Brilliant። ንስኻ ስለምንታይ ኤርትራዊ ንኽትከውን ትግራዋይ ትጸልእ? ሕቶ እዩ። ሓወይ፣ ኣነ ትግራዋይ ምጽላእ የድልየንን እዩ ኤርትራዊ ንክኸውን። ፈጺሙ እዩ ዘየድልየኒ። ምፍታው እውን ኣየድልየንን እዩ። ንስኻ ሰብ ኢኻ። ሰብ ንኽትከውን ንዓይ ምፍታውን ምጽላእን ኣየድልየካን እዩ። ፍተወኒ ጽላእኒ ሰብ ኢኻ። ኦልሬዲ ሰብ ኢኻ። ተረዲእካ? ንዓይ ከኣ ከምኡ እዩ እዚ። ልኡላዊት ሃገር ኣላትኒ፣ ባንዴራ ኣለኒ፣ ዓለም ለኻዊ ኣፍልጦ ዘለዋ ሃገር ኣላትኒ። ስለዚ ምፍታውን ምጽላእን ማንም ዘምጸለይ ለውጢ የብሉን። ከም ሰብ ግን ሰላም ክህልወኒ እመርጽ ምስ ተጋሩ፣ ምስ ዝኾነ ኣብቲ ከባቢ ዘሎ፣ ምስ ኢትዮጵያውያን ኩሎም፣ ምስ ሱዳናውያን፣ ጅቡቲ፣ ብምሉኦም ኣብቲ ከባቢ ዘለዉ ሰላም ክህልወኒ ይመርጽ። ምፍታውን ምጽላውን ንዕኦም ግን ኣብ ልኡላውነተይ ኣብ ኤርትራዊ ምዃነይ ዘምጸለይ ለውጢ የለን። እዚ ኣብ ጽልኢ ተጋሩ እቲ ኤርትራ ከምዚ ትምስረት ዶ ከምዚ ዶ እቲ ከምዚ ትኸውን፣ እዚ ድራማ እዩ። ግዳይ ናይቲ ድራማ ኣይትኹን። ኣነ ብቕንዕና ክነግረካ፣ እዚ ድራማ እዩ። እቶም ነቲ ኮለል ዝፈትዉ ነገር፣ እቶም ኣምሰሉታት ዝገብርዎ ድራማ እዩ እዚ። ንምንታይ የድልየኒ ንዓይ ከም ኤርትራዊ ንትግራዋይ ምጽላእ ወይ ንትግራይ ምጽላእ ኤርትራዊ ንክኸውን ኣነ? ንስኻ የድልየካ ድዩ? ንኤርትራዊ ምጽላእ የድልየካ ትግራዋይ ንክትከውን? ወይ ማንም ትግራዋይ ወይ ኣምሓራይ ወይ ዝኾነ ንኤርትራዊ ምጽላእ የድልዮ ኣምሓራይ ንክኸውን ወይ ኢትዮጵያውያን ንክኸውን? ኣየድልዮን እዩ። ዘድልዮ ሰብ የለን። ስለዚ እዚ ከምዚ ተሓሳስባ ድራማ እዩ፣ ግዳይ ናቱ ይትኹን። ንስኻ ጥራይ ዘይኮንካ ዋላ ብዙሓት እውን ከምኡ ዝተባሂለ ኣለዎ። ኣየድልየንን እዩ፣ ኣነ ከም ኤርትራዊስ ኣየድልየንን እዩ። ምጽላእ ኣየድልየኒ፣ ዋላ ምፍታው ከማን ኣየድልየንን እዩ ኣነ ንክኸውን። እቲ ሕቶ እንታይ ትመርጽ? ኦኬ፣ ሰላም እመርጽ፣ ሰላም ክህልወኒ እመርጽ። ሰላም ግን ኣነ ኮይነ፣ ንስኻ ኮንካ፣ ናተይ ክትብህግ ኣይደለይካን፣ ናትካ ክብህግ እውን ኣይደልን። ምክብባር ዝተሓወሶ። ነዚኣ So እዚኣ number one፣ I wish ሽሙ ፈልጦ ነይረ፣ ብሽሙ እናጠቐስኩ ክዛረብ። ወላ ሓንቲ ምምላእ የድልዮን እዩ። ብሪልየንት ዝኾነ ሓሳብ እዩ ዘለዎ። ቀዳማይ ነገር፣ where is the idea? እዚ ሓሳብ ካበይ እዩ ዝመጽእ ዘሎ? ኤርትራውያን ስለ ዝኾንና ንተጋሩ ንጸልእ ወይ ንሱዳናውያን ንጸልእ ዝገብረና ዘሎ? ካበይ እዩ እቲ መበገሲ ናይዚ ነጥቢ እዚ? ምኽንያቱ ዝበዝሐ ሰብ ጽልኢ ናይ ተጋሩ የብሉን። Why do you think? Okay, I know። እቲ መልሲ ኤርትራዊ ብምዃንካ ጽልኢ ናይ ተጋሩ ዘለካ ኮይኑ ዝስምዓካ ስለምንታይ? ወይ ኤርትራውነትሲ ጽልኢ ናይ ተጋሩ ዝንጸባረቐሉ ኮይኑ ዝስምዓካ ንስኻ ወይ ንስኺ ከምኡ ስለ ዝኾነ እዩ እቲ ርእስኻ። ምኽንያቱ ሰባት ነቲ ንሳቶም ኣብ ውሽጦም ሓቢኦሞ ዘለዉ ኣተሓሳስባ እዮም ፕሮጀክት ክገብሩልካ ዝፍትኑ። ነቲ ኣብ ውሽጦም ዘሎ ናብ ካልኦት ሰባት እውን ከምኡ ስለ ዝመስሎም እዮም ዝዛረቡ ዘለዉ። ብኻልእ ኣዘራርባ every person ኣብ ሶሻል ሚድያ መፅዩ ንተጋሩ ጽልኢ ናይ ተጋሩ ክሰብር እየ ዝብል ዝጸልእ ስለ ዝነበረ እዩ። And that's why ተጋሩ ብዙሕ ግዜ ክዛረቡ ከለዉ ኣብ ውሽጥኹም ጽልኢ ኣለኩም እናበሉ ነቶም ሰባት እዚኣቶም ዝምልሱሎም። ምኽንያቱ ጽልኢ ዘይብሉ ብዛዕባ ጽልኢ ይዛረብን እዩ። ኤርትራውነት ወይ ከምዚ ክንብል ከለና this has nothing to do ምስ ጽልኢ ናይ ሱዳን ወይ ምስ ጽልኢ ናይ ተጋሩ ወይ ምስ ጽልኢ ናይ ኣምሓሩ ወይ ምስ ካልእ ህዝቢ። It's all about yourself። ስለዚ እቲ ዝዛረቦ ዘሎ ንኤርትራውን ብምዃንካ ወይ ንተጋሩ ፈቲኻዮምን ጸሊእካዮምን ኣየስምዕን እዩ። Has nothing to do with that። እዚኣ እያ ኻታ ዝዓበየት ጸገም ኮይና ዘላ ኣብዚ ሕብረተሰብ ናትና። ኣነ ኤርትራዊ እየ እንድሕሪ ኢሉ ሓደ ሰብሲ ወይ ብኤርትራውነተይ ኩሩዕ እየ እንድሕሪ ኢሉ ገለ ገለ ክፋል ናይቲ ሕብረተሰብ ንተጋሩ ይጸልእ እዩ ገይሩ ዝትርጉም ኣሎ። ከምኣ ኣይኮነትን እንድያ፣ ኣጀንዳ ስለ ዘለዎ እቲ ሰብ እቲ ግን ንባዕሉ ነቲ ኤርትራውነት ክዒቡ ጸሪፉ፣ ኣነኣኢሱ፣ ኣቆናጺቡ፣ ኣነ ትግራዋይ እየ ስለ ዝበለ፣ ፋይን፣ ተቐቢልናካ ኢና፣ ነቲ ኤርትራዊ ኣየዳለኻዮን፣ ትግራዋይ መሪጽካ፣ it's okay፣ it's your choice። ዝበዛሕና ህዝቢ ስለምንታይ ተቐይርካ ኢሉ ዝበኣስ የለን። ድሌትካ ግበር። እቲ እስኻ ዝመረጽካዮ ንዓኻ ግን ናባይ ከተስርጾ ኣይትፈትን ኢና ንብል ዘለና። ምኽንያቱ ኣነ ናተይ ምርጫ ኣለኒ። ኣነ ናተይ ምርጫ ድማ ኤርትራዊ እየ። ኤርትራ ድማ ነቶም ኩሎም ኣብ ኩሉ ኩርናዕ ናይ ኤርትራ ዝነብሩ ዘለዉ እሞ ኸዓ እቲ ሕብረተሰብ ገጅፍ ዋጋ ዝኸፈለሉ ባይ ዲፎልት ወይ ከዓ ብዕድል ኣይኮነን እቲ ኤርትራውነት መጺኡ። ኤርትራ ሃገር ንኽትከውን ብዙሕ ዋጋ እዩ ተኸፊሉላ። That's why ድማ እቲ ሰብ ኪኖቲ ካልእ ክብሪ ዝስምዖ። ንሓደ ነገር ኢማጅን፣ ሓደ ሰብ ሕልፍ ክብል ከሎ 100 ድርብይ ኣቢልልካ። ኦኬ፣ ሕልፍ ክብል ከሎ 100 ሂብካ። እቲ ሓንቲ ድማ ንግሆ ተንሲእኻ ካብ ሰዓት 6 ክሳብ ሰዓት 6 ሰሪሕካላ። በቃ ክሳብ ትመውት ሰሪሕካላ። ኢቨን ዓመት ሰሪሕካላ። ነታ ህያብ፣ ነታ ገንዘብ ንበላ። ኖ፣ 30 ዓመት ደኺምካላ። ክንደይ ኣሕዋትካ ወዲቖምላ፣ መይቶምላን ቆሲሎምላን ክንደይ መስዋእቲ ከፊልካላ። ሓደ ዓይነት ትርጉም የብልካን ኣብዚ። እቲ ዘለካ ጸጋ ሓደ ዓይነት ኣይኮነን። ልክዕ ከምዚ 4 ዓመት ተማሂሩ ሰርቲፊኬት ዝወሰደን ብሕልፍ ክብል ከሎ ሰብ ጽሒፉ ዝሃቦ ሰርቲፊኬትን ጌርካ ውሰዶ። እቲ ሓደ ክብሪ ኣለዎ፣ ስለ ዝረሃጸሉ፣ ስለ ዝደኸመሉ፣ ዋጋ ስለ ዝኸፈለሉ። እቲ ሓደ ግን ትርጉም የብሉን። ስለዚ እንታይ ማለት እዩ? ሰብ ብናቱ ክኸብር ከሎ፣ ነቲ ናቱ መንነት ክኸብር ከሎ፣ ንኻልኦት ጸርፊ ክኸውን የብሉን። እቲ ጸርፊ ኮይኑ ዝስምዓካ ዘሎ፣ you have something wrong፣ ኣብ ርእስኻ ጸገም ስለ ዘለካ እምበር፣ ነቲ ናትካ ጸገም ናባና ፕሮጀክት ኣይትግበሮ። ገለ ገሊኹም ሕጂ ኣብ ታሪኽ እንተተመለስ፣ ቀደም ዝነበርናዮ፣ ንሕና ከምኡ ይነበርና፣ ታሪኽና፣ መንነትና ሓደ እዩ ነይሩ። ደሓን ናይ ታሪኽካ ካብ መልሲ ኣለዎ። ንስማዕ ሕጂ። ካብ መምህር ቦኽረጽዮን ክሓቶ ዝደሊ፣ መኣዝ ዘበን እዩ ኤርትራዊ ትግራዋይ ተባሂሉ ዝተጸዋዓሉ ዘመን መኣዝ እዩ? ክነግሩና ዶ ይኽእሉ? መኣዝ እዩ? ኣየናይ ኤርትራዊ እዩ ትግራዋይ እየ ኢሉ ዝዛረበሉን ዝተቐበሎን ብኡ ዝተጸዋዓሉን ዘመን ኣሎ ዶ? ቅድሚ ጥልያን ይኹን ድሕሪ ጥልያንሲ ሓደ ኤርትራዊ ትግራዋይ ተባሂሉ ይጽዋዕ መኣዝ ዘበን? ብመሰረቱ ግን እቲ መንነት ዝበሃል ቋንቋ ጥራሕ ከም ዘይኮነ ተንቲንና ኢና፣ ብዙሕ ነገራት ከም ዘማልእ። ነዚ እንድሕር ተቐቢልናዮ፣ በታ ቋንቋ ጥራሕ ኣልዒልና ትግርኛ ዝዛረቡ ዝኾኑ እዘን ብሄራት፣ እዘን ናይ ብሄረ ትግርኛ ዝበሃላ ዘለዋስ ትግርኛ ስለ ዝዛረባስ ናይ ግድን ትግራዎት እዮም ክንብሎም ንኽእል ዲና? ሎጂክ ኣለዎ ድዩ? ስነ መጎታዊ ድዩ? ንኣብነት ዓንተቦ መምህር ቦኽረጽዮን ከም ዝበልዎ ቋንቋ እንግሊዝ ዝዛረቡስ ኣመሪካውያን እንግሊዛውያንን ቋንቋ እንግሊዝ ይዛረቡ። ሕጂ ነዚ ኣመሪካዊ እንግሊዛዊ ኢኻ ክትብሎ ዲኻ? ስለ ትግርኛ ተዛረበ፣ ወይ ከዓ ነቲ እንግሊዛዊ ኣመሪካዊ ኢኻ ክትብሎ ዲኻ? ቋንቋ መለክዒ ናይ መንነት ሓንቲ ንሳ ኣይኮነትን። ብኡ ኮይና ንኸይድ ተኮይና፣ ወይ ከዓ ናብ ታሪክ ከይድና እውን፣ ናብ ታሪክ ከይድና ከዓ መምህር ቦኽረጽዮን ዝፈልጦ እንተሎ ኣነ ኣንቢበ ዓቕመይ ዝፈቕዶ ኣይረኸብኩን። እታ ኤርትራ ትበሃል ብዙሕ መጸውዒ ነይርዋ እዩ ቅድሚ ኤርትራ ምባላ ጥልያን ምምጽኡ። ብዙሕ መጸውዕታት ነይርዋ እዩ። ክዝርዝሮም እንተኾይነ ምድረ ኩሽ ትበሃል ነይራ። እዚ ዝብሎ ዘለኹ ግን ቅድመ ታሪክ እዩ። ታሪክን ቅድመ ታሪክን ክንፈልዮ ኣሎና። ቅድመ ታሪክ ዝበሃል ጌና ታሪክ ንክኸውን ብዙሕ ዳህሳስ ክግበረሉ ዘለዎ እዩ። ኣርኪኦሎጂ ክሪኦ ዘለዎ እዩ። ኣንትሮፖሎጂ ክሪኦ ዘለዎ እዩ። ታሪክ ንክኸውን ናይ ዝኾነ ነገር ተዛረብካዮ። ብዝተረፈ ያታ ኮይኑ እዩ ክተርፍ። ታሪክ ክኸውን ድሕር ኮይኑ ግን ብኣርኪኦሎጂካል ወይ ከዓ ናይ ስነ ሰብ ሊቃውንቲ መፂኦም ምስ ኣመሳኸርዎ፣ እወ እዚ ሕብረተሰብ እዚ ካብዚ እዩ፣ ካብዚ ጀሚሩ ከም ዝበለ ሕብረተሰብ እዩ ምስ ተባህለ፣ ዓሌቱን ክሳዩን ምስ ተመደ፣ ቋንቁን ምስ ተፈልጠ፣ ምዕባሊኡ ምስ ተፈልጠ፣ ዓባይ ኣዱሊስ ትበሃል ነይራ፣ ምድረ ባሕሪ ትበሃል ነይራ ኣብ 6ይ ክፍለ ዘመን፣ ዓባይ ባሕሪ ትበሃል ነይራ ካብ 6 ክሳብ 12 ዘመን ቅድሚ ልደተ ክርስቶስ፣ ሃገረ ሓማሴን ትበሃል ነይራ ካብ 13 ክሳብ 14 ኣብ ድሕሪ ክርስቶስ ማለት እየ። ቀይሕ ባሕሪ ትበሃል ነይራ ካብ 14 ክሳብ 16 ክፍለ ዘመን። እዚ ኩሉ ባሕረ ነገስታት ትበሃል ነይራ ካብ 15 ክሳብ 19፣ 18፣ 19 ክፍለ ዘመን። ብኸምዚ ትፍለጥ ነይራ እታ ኤርትራ ትበሃል ዘላ ሎሚ። ጥልያን ኤርትራ ዝበላ ካልእ ምኽንያት ሂስቶሪካል ብኡ ክንዛረበሉ ንኽእል ኢና። ጥልያን ኣልዕል ኣቢሉ ኤርትራ ኣይበላን ነይሩ እዩ። ንዕኡ ጥልያን ኤርትራን ኢሉ ንኽፅውዓ መንፀፍ ዝኾነ ታሪኻዊ ባህላዊ ዝኾነ ነገራት ነይሩ እዩ። ዋላ ተጋሩ ኣሕዋትና ዝኣምንሉ ዋላ ንሕና ንፈልጦ ብታሪኽ ስለምንታይ ኤርትራ ከም ዝበላ ጥልያን ንፈልጥ ኢና። ሕጂ ነዚ ኩሉ ታሪኽ ኣምፂእና ኣብዞም ኩሎም ኣነ ጠቐስክዎም ዘመናት ኤርትራዊ ዝሎም ዝበሃል ዘሎ ሎሚ ትግራዋይ ተባሂሉ ዝተፀዋዐሉ ዘመን ኣነ ኣይረኸብኩም። ዓቕመይ ዝፈቕዶ ኣንቢበ። ሕጂ በይናይ መለክዒ እዩ እዚ ትግርኛ ተዛራባይ ናይ ኤርትራ ዘሎስ ትግራዋይ ዝበሃል? ወይስ ናይ ስለ ቋንቋ ግጥማዊ ምእንቲ ኮነልናስ ትግርኛ ዝብለናስ ትግራዋይ? እሞ እቶም ኩናማ ከደኣ ኩናማይ ዲና ክንብሎ? ኩናማ ኩናማ እዩ። ግጥማዊ ዝኾነ ነገር ንክመፀልና ቤት ንክወቅዕ ዲና ዋይ ኣይ ክነእትወሉ ወይ ከዓ ካልእ ትርጉም ኣለዎ? ወይ ከዓ ትግራዋይ ክበሃል ኣነ እንተኮይነሲ ስለምንታይ? ተፀዊዐ ይፈልጥ ድየ? ህዝቢ ኤርትራ ብኡ ዶ ተፀዊዑ ይፈልጥ እዩ? ኣነ ፀሊአ ኮንኩን፣ ኣሕዋትና እዮም። ካብቲ ዝተወልዱ ኣለዉ፣ ካብቲ ተወልድና ኣለና። ሲኮነ እቲ ሕቶ እቶም ተጋሩ እውን እቶም ለባማት ተጋሩ ኣነ ኤርትራዊ ኮይነ እቶም ምሁራትን ተጋሩ ኤርትራዊ እንተልዮም ባተ ትግራዋይ እንተልዮም ኣይፋልካን ስኻ ኤርትራዊ እዮም ዝብሉኒ። ኣይመስለንን። መዓት ዘበን እዩ ኤርትራዊ ትግራዋይ ተባሂሉ ዝተፀዋዓሉ ዘመን እንተነጊሩና መምህር በኩረፅዮን ብኣኽብሮት ይሓቶ። መንፀፍ ዝኾነ ታሪኽ። So ወላ ሓንቲ ዝውሰኻ ዝልቀማ የብላን እዛ ጉዳይ እዚኣ። ኣብ ታሪኽ ድሕሪት ተመሊሱ ክንዲ ዝተመለስካ ተመሊስካ ኤርትራውያን ዝበሃሉ ዘለዉ ህዝቢ ተጋሩ እዮም ዝተባህሉሉ መረጋገፂ ዘሎ ሓበሬታ ኣቕርቡልና ኢሉ። እንተ እቲ ብዛዕባ ኤርትራ እንታይ ዓይነት ኣሽማት ነይርዋ፣ እንታይ ዓይነት ታሪኽ ነይርዋ፣ ቅድሚ እቲ ኩሉ ናይ ኣክሱም ኪንግዶም እውን እቲ ናይ ኣዱሊስ ኪንግዶም ብሕጂ ኣርኪኦሎጂካዊ መፅናዕቲ ተገይሩ እንታይ ዓይነት ስልጣነ ነይሩ፣ ብዙሕ ዘይተዳህሰሰ ታሪኽ ዘለዎ መሬት ኣለና። እዚ እሱ ነቲ ዝመፅእ ወለዶ ዓቢ ዕዮ ክኸውን ንምሕፀን። ኣብዚኣ ድማ ናይ ሓደ መልእኽቲ ሰሚዐ ኣለኹ። ትርር ዝበለ ቋንቋ እዩ፣ ግን ሰብ ክሰምዖ ስለ ዘለዎ የቕርቦ ኣለኹ። ናብኡ ክገድፈኩም። ደቀባት ገይርኩም። ኤርትራን ደቀባት እውን እኮ ኣይኮንኩምን። ባዕልና ካብቲ ኤርትራውነት ስለ ዝወፀና፣ ኣነ ኣውራጃዊ እንደ ነይረ። ኣነ እኮኒ 5 ዓመት ኣከሎ ግዜ ዓለመይ ትፈልጡ ዲኹም? ሓንሳብ ከርእየኩም። ኣነ እዚ ቆቢዕ እዚ ሒዘ፣ እዚ ቆቢዕ ረእይዎ፣ ኣከሎ ግዜ ዓለመይ ክብል 5 ዓመት ህይወት የሕሊፈ። ብዛዕባ ኣከሎ ግዜ ጥራሕ እየ ዝዛረብ። ኣከሎ ግዜ ዓለመይ፣ እሰይ ዓለመይ፣ እሰይ ሃገር፣ ኩሉ ኣከሎ ግዜ እንዳበልኩ ከይነ። ናትኩም ፀገም ኣይኮነን። እቲ ፀገም ናይቶም ኣሕዋትና ደቂ ኣከሎ ግዛይ መማህራንና ኢና ኢልና ንኸዶም ነበርና። ተረዲኩም ኣሎ? ንሶም እዮም ኣብ ህጉም እኮ እትዮምና ንዓና። ንሶም እዮም እኮ ንዓና ድፊሮምና። ምኽንያቱ ንሶም እዮም ነዚ መንእሰይ እዚ ኣብዚ ኩሉ ሓሸውየ ዘውደቑና እኮ። ሕምቀት ናቶም እዩ። እዚ ከዓ ታሪኾም እዩ። ንኣሕዋቶም ምቕታል ኣመል ኮይንዎም፣ ንኣሕዋቶም ኣብ ህጉም ምእታው ኣመል ኮይንዎም። ኣብ መጨረሻ ነቶም ንኣሽቱ እንታይ ገይሮምና? ኣብ መጨረሻ እንታይ ገይሮሞ? ተጋሩ ኢና ከም ዝብል ገይሮምና። ከምኡ እኳ እዮም ገይሮም። መዛኖ ይኮኑ ብምሉኦም እኳ እዮም። እቲ ዘሕዝነኒ እዚ እዩ። ኣባና ጥራሕ ከይተርፍ ከማን ንኣሕዋትና ከማን ለኪምና። ንኣሕዋትና ከማን ንሕና ከዓኒ ነቶም ኣሕዋትና፣ ነቶም ንኣሽቱ ኣሕዋትና ከኣ ለኪምና እዮም። ዘይፈልጥዎ ታሪኽ። ኣየናይ ኣኮሎ ጉዘታይ እዩ? ኣየናይ ወዲ ኣኮሎ ጉዛይ እዩ ንትግራይ ኢሉ ዝተሰውአ? ትግራዋይ መንነተይ ንትግራዋይ። ወዲ ኣኮሎ ጉዛይ ታሪኽን ጅግንነትን ዝሰርሐ ኣብ ኤርትራ እዩ። ታሪኽን ጅግንነቱን ኤርትራውነት እዩ። ኩሉ ስምዒትና እኳ እዮም ቀቲሎሞ ነይሮም። ኩሉ መንፈስና እኳ እዮም ቀቲሎሞ ነይሮም። መፅሓፍ ወያነ ኣንቢቦም ታሪኽ ወያነ የንብቡልና ነይሮም። እቲ ፅቡቕ ናይ ታሪኽና፣ ናይ ኣያታትና፣ ናይ ኣቦታትናን እቲ ሕማቕ ጥራሕ እዮም ዘዕልሉና። ገበኛ ኢሎምና፣ እስያስ ቴምቤናይ ኢሎምና፣ እስያስ ዓጋመ ኢሎምና፣ እስያስ ትግራዋይ ኢሎምና። እስያስ ቀታሊ ትግራዋይ ስለ ዝኾነ ቀትለና ኣሎ፣ ዓጋመ ስለ ዝኾነ ከምኡ ኢሎም እዮም ምሂሮምና። ኣነ ብኸምኡ እየ ዓብየ። ምኽንያቱ ብንእሽተይ ኣብ ስደት ወፂአ፣ ኣብ ስደት ከዓ ንዓ ተቃዋሚ ኩን፣ ተቃዋማይ እንታይ እስያስ ገበኛ ኢሎምና፣ ኦኬ። እስያስ ትግራዋይ ኢሎምና፣ ኦኬ። እስያስ ነቦታትና ቀቲልዎም ኢሎምና፣ ኦኬ። እስያስ ኣሲርዎም ኢሎምና፣ ኦኬ። እስያስ ጥራሕ እዮም መሊኦሞ። እስያስ ትግራዋይ እዩ፣ እስያስ ተምቤናይ ኢሎምና፣ ከምኡ ኢሎም መልሚሎም ኣብ ስደት የዕብዮምና፣ ተቃወምቲ ገይሮምናስ ኣብ መጨረሻ ንሶም ጭው ዝበሉ ደቂ ተንቤን ኮይኖም ፀኒሖም። ኣብ መጨረሻ ሲ ከምኡ ብእስያስ፣ ኩሉ ብእስያስ እንዳገበሩ እንታይ ገይሮምና? እንዳላመዱ፣ እንዳላመዱ፣ እንዳላመዱስ ንእስያስ ድሓር ናበይ ኣፅዲፎም መሲልኩም? ንእስያስ ከ ተንቤን ኢሎም ገዲፎም እንዶ። ንእስያስ ንጎንደር ኣፅዲፎም ንሶም ደቂ ተንቤን ኮይኖም። እቲ ዝገርመኩም እዚ፣ እዚ ኣብ ልዕለና ተፈጺሙ እኮ። ከምዚ ዓይነት ክሕደት ዝፈጸሙ ደንበ ተቃዋሞ ኢና ኢሎም ሒዞምና ዝኸዱ ነበሩ ናብ ህጉም ምስ ህዝብና ፈላልዮምና። ኣቱም ሰባት ኣብ ኮሚኒቲ እቲ ናይ ኤርትራውነት ዝግበርሲ ኩሉ ንዓናስ ጓና ብማዕዶ ኮይና ከም ንሪኦ ገይሮምና፣ ብማዕዶ ኮይና ዳውን ዳውን ከም ንብል፣ ብማዕዶ ኮይና ምስ ኣሕዋትና ኣታፈህኖምና፣ ምስ ኣሕዋትና ኣሕሪቖምና። እዚ መዓንጣ ከብድኻ እዩ ቁርጽ ዘብል። ሓደ ለባም ዘይብሎም ኩሎም ከኣኒ በቃ በሎ ቅተሎ ሕረዶ በቃ ኣምጺኦም ዘይንፈልጦ ታሪኽ ዓሌትና ከይተረፈ ኣፍሊጦምና። ያ ኣብ መጨረሻ እወ ከምኡ እኮ እዮም ገይሮምና። ዓሌትና ከይተረፈ ንስኻ ካብ ከምዚ ኢኻ፣ ንስኹም ከምዚ ኢኹም፣ ንስኹም ከምዚ ኢኹም፣ ንሕና ካብ ትግራይ ኢና መጺና፣ ንስኹም ካብ ከምዚ ኢኹም መጺኹም፣ ንስኹም ካብ ሓማሴን ኢኹም መጺኹም፣ ንስኹም ብኸምዚ ዝመጻኹም ኢኹም፣ ንሕና ካብ ትግራይ ዘይንፈልጦ ዝነበርና። ከምኡ ገይሮም ምቕልቅልቅልቅል፣ ዋላ እቶም መዛኑ ኣዕሩኽቲ ደቂ ዓዲ ኣሕዋት ኮይንና ዝዓበናሲ በቃ ኩሉ ነገር ጎዲሉ። ኣብ ዘመንና ካብዚ ዝኸፍእ ውድቀት የለን ወገናት። ንእስያስ ኣይኮኑን እኳ ዝቃወሙ ነይሮም። ነንሕድሕዶም እዮም ዝቃወሙ። ነንሕድሕዶም ይቃወሙ። ትፈልጡ ንዓናሲ ነንሕድሕድና ከም ንቃወም ገይሮም፣ ነንሕድሕድና ከም ንጻራረፍ። ንዓብ ከምዚ ዳውን ዳውን ብግዜና፣ ብጉልበትና፣ ብኩሉ ነገር እኮ እዮም ተጻዊቶምና። ስፔሻሊ ኣብ ልዕሊ መንእሰይ ኣኮሎጉዛይ ዝተፈጸመ ገበን፣ እዚ ጀኖሳይድ ኣብ ልዕሊ መንእሰይ ኣኮሎጉዛይ ጀኖሳይድ እዩ ተፈጺሙ። ኣብ ትግራይ ኣይኮነን ጀኖሳይድ ተፈጺሙ። ኣብ ልዕሊ መንእሰይ፣ ኣብ ልዕሊ ወገናተይ፣ ኣሕዋተይ እዩ ጀኖሳይድ ተፈጺሙ ወገናተይ። ኣነ ብዙሕ ክዛረብ እንዴ? ብዙሕ ክዛረብ እየ። ሎሚ ሕሉፋት ተመሲሎም፣ እቶም ቀተልትን ኣሰርትን ኩሉ ነገር ገበርቲ ዝነበሩ ሕሉፋት ተመሲሎም ሎሚ ዓደቦይ፣ ኣከለጉዛይ፣ ዓደቦይ መን እዮም? እቶም ቀንዲ ጸላእቲ ነዚ ሕብረተሰብ ሎሚ ሕሉፋት ደቂ ኣከለጉዛይ ተመሲሎም ብሽም ኣከለጉዛይ ክሽቅጡ ከለዉ ግን መዓንጣ ከብድኻ እዩ ዝቐርብ። 35,000 ኣሰዊእና ኢና ይብሉኻ። ንሕና እቶም ዝበዝሑ ካብ ከምዚ ዓዲ ካብ ድግሳ ዝበዝሕ ህዝባዊ ብዙሕ ነገር እዩ። ዋላ 100,000 እስከ ነሰውእ፣ ዋላ 100,000 እስከ። ኤርትራ ናይ መን ድያ? ኤርትራ ናይ መን ድያ? ኣቦታት ኣኮሎጉዛይ እኳ ኣይኮነን ዶ ንታሪኾምን ንመንነቶምን ንገረቦም ዝስየፉ ኣቦታት እኳ እዮም ወሊዶምና። እዚኦም እዮም ኣቦታተይ። ኣነ ዝፈልጦም ኣቦታት ኣኮሎጉዛይ ኣቦታተይ እዚኦም እዮም። እቶም ምኩሓት ተዋጋእቲ ብሃገሮም ፍጹም ኔቨር ዘይደራደሩ ብኤርትራውነቶም። ታሪኽ ኤርትራውነት ኣኮሎጉዛይ እንድሕር ኢልናዮ ከማን እኮ ዋላ ደፊርካ በሉኒ። ኩሉ ህዝቢ ኤርትራ ኣሰዊ እዩ። ሎሚ ነቶም ፍንጫሕ መሰንገል ኣሕዋተይ ዘይረኣኽዎም፣ ዘይፈልጦም፣ ብምስሎም ከማን ዘይረኣኽዎም፣ ደሞምን ዓጽሞምን ዝኸፈሉላ ኣነ ብማዕዶ ኮይነ ንኤርትራ ክሪኣ ከለኹ፣ ኮሚኒቲ ኤርትራውያን ተባሂሉ ተኣኪቦም ክሪኦም ከለኹ ኣነ ይቐንእ። ብጣዕሚ ኣነ ገሪሙኒ። ኣብ ምንታይ ዓለም፣ ስለምንታይ ከምዚ ኮይና? መዓር ከምዚ እዮም ፈላልዮምና። እታ ኤርትራ ከም ዘይትስምዓና፣ እታ ኤርትራ ንዓና ከም ዘይትቐርብ ገይሮም ነዚ ህዝቢ፣ ብፍላይ ንመንእሰይ ኣኮሎጉዛይ ከምኡ ገይሮም እዮም ሃኒጾሞ። ምኽንያቱ እቶም ቀልጢፍና ዝወጸና ንሕና ኢና። ኣብ ስደት ወጺና ግን በዲሎምና እዮም። ኣነ ፋይሬጅ ከለኹ እንደ ወጺአ። ሰብኦም እውን 2004 ወጺአ። ኣብ 2004 ሲ ሎሚ ድሕሪ ክንደይ ዓመት ትፈልጡ ዲኹም? ኣብ 2004 ወጺአ ካብ ኤርትራ። ካብ ኤርትራ ካብ ዝወጽእ ኣብ 2022 ኣብ ኣሜሪካ ባንዴራ ኤርትራ ረኺበ። ባንዴራ ኤርትራ ሂቦም ንኣሕዋተይ ማለት እዩ። ክንደይ ዓመት ኮይኑ ዝሕሰብዎ? ድሕሪ ክንደይ ዓመት ባንዴራ ኤርትራ ሒዘም ማለት እዩ። ማዕረ ባንዴራና ንኸይንሕዝ፣ ባንዴራና ከም ንጽየን እዮም ገይሮምና። ብኹሉ ነገር እዮም በዲሎምና። ሕጂ ተመሊሶም ኣብዚ ሕሉፋት ተመሲሎም ኤርትራውያን ኢና ኢሎም ንዓና ሓቆፍቲ፣ ንሶም ክሓቑፉ፣ ንሶም ክንጽሉ መን ኮይኖም እዮም? ንመን እዮም? ማንም ሰብ ክሓፎን ዝኽእል የለን። ዝጸባጸበና፣ ንዓና ዝጸባጸብ ምሳና እንድሕር ሃልዩ ኣብ ሕግን ስርዓትን የራኽበና። ኢሎም ኢሳያስ ቀታሊ፣ ኢሳያስ ኣጽናቲ፣ ኢሳያስ ኩሉ ነገር ኢሎም ተቐቢለ ኣብ ሓንጎለይ ኣይቅየርን እዩ። ምኽንያቱ ንሱ ጥራሕ እዩ ሰሪጹ። ታሪኽ ኤርትራ ኣይኮነን ሓንጎለይ ተሰሪጹ። ብዛዕባ ኢሳያስ ጥራሕ እዩ ሓንጎለይ ሰሪጹ። ከምኡ ጥራሕ እዮም ምሂሮምኒ። ከምኡ ጥራሕ እየ ተማሂረ። ምኽንያቱ ከምኡ ጥራሕ ኢና ተማሂረ። ኣነ በይነይ ኣይኮንኩን። ኣብ ስደት እሱ ጥራሕ እዮም በቃ፣ እሱ ጥራሕ እዮም ምሂሮምና ኢና። ምኽንያቱ ደፋፊኦምና ወገናተይ። ታሪኽና ከም ንፍትሽ ከኣ ገይሮምና ኣብ መጨረሻ። እምበር መጺኹም ህግደፍ ኮይንኩም ሰቢኩም ብዛዕባ ኤርትራውነት ኣይነገርኩምና፣ ብዛዕባ ታሪኽን ጅግንነትን ኣቦታትናን ኣየዘንተኹምልናን። ትጸርፉ ጥራሕ ኢኹም። ዓጋመ፣ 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 ዓጋመ። ነዚ ኩሉ መንእሰይ ኣብ ህልክ ከም ዝኣቱ ገይርኩሞ። ሕሉፋት ኤርትራውያን ንኹም፣ ሕሉፋት ኤርትራውያን ኢና ባዕልና ኮፍ ኣቢልናኩም። በቃ ንስኹም ኤርትራውያን ኮይንኩም ንሕና ተቃወምቲ ኮይንና ትስሕቁ ብኣና፣ ብኣና ትላገጹ። እንዳጸደፍና ከለና ኣሕዋትና ንዑ ትጸርፉ ኣለኹም፣ ኣሕዋትና ንዑ ብከምዚ ንራዳዳ ዝብል ለባም ዋላ ሓደ እኳ እዩ ዘይብልኩም። ብደንበ ዕግርግር ይኹን ዋላ በቲኦም ህግደፍ ኢና በሃልቲ ኹን። እሞ ኸዓ ክልቴና ኣብ ስደት ወጺና ከለና ዋላ ሓንቲ ረብሓ ዘይብልና ኾን። መንእሰይ ኣከለ ጉዛይ ግን እንታይ ኮይኑ? ሎሚ ትርእይዎ ኣለኹም። ሓደ ወዲ ኣከለ ጉዛይ እንድሕር ክምርዖ ኮይኑ ዩጋንዳ ወይ ኢትዮጵያ ከይዱ 50,000፣ 60,000 ዶላር የጥፍእ። ኣብ ምንቲ ምንታይ እዚ ኩሉ ነገር ኮይኑ? ኣብ ምንቲ እንታይ ኣብዚ ኩሉ ነገር ኮይኑ? መንእሰይ ኣከለ ጉዛይ ንዓዲ ዝኸይድ የለን፣ የለን፣ ኔቨር የለን። ገሊኡ ተስፋ ቆሪጹ ዕንክሊል ይብል፣ ገሊኡ ኣብ ዘይከውን ወዲቑ፣ ገሊኡ በቃ እተን ዘለዎ ገንዘባት ሒዙ ዘይክፈል ከፊሉ ስድርኡ ምጺኡ ኣዲስ ኣበባ ድዩ ኣብ ዩጋንዳ ድዩ ኣብ ከይዱ ምርዖ። እዚ ኩሉ ገንዘብሲ ኣብ ዓድኻ ከይድካ ገዛ ሰሪሕካ ምስ ስድራኻ ከተሕልፎ ዝግባእ ኣብ ዓዲ እሞ ኸዓ ዘይተዓግበሉ። ከምዚ ኮይኑ ዘሎ መንእሰይ ኣከለ ጉዛይ። ሎሚ ሕሉፋት ኣከለ ጉዛይ ተመሲሎም ክሪኦም ከለኹ ኣነ ደመይ ዝፈልሓኒ ወገናተይ። ኣነ ወዲ ኣስመራ ናይ ብሓቂ እንተሓሪቐ ጸዋር እየ። ንኹሉ ጸይርና ግን ንኸይድ ኣለና ወገናተይ። ንሕና ጸዋራት ኢና። ከምቲ ኣንጻር ህላውነትናን ታሪኽናን እዚኦም እኮ ዓሌታውያን እኮ እዮም። ብሽም ኣውራጃ፣ ኣውራጃውያን ኣይትበልዎም ኣብዚ ሰዓት። ንሕና ኣውራጃ ክንብል ኮና ምሕደራ ብኣውራጃ ክንመሓደር ኢልና ሃለውለው ንብል ነርና። ትፈልጡ ዲኹም? ሃለውለው እኳ እዩ። እምበር ኣብ ደገ ኮንካሲ ብኣውራጃ ክንመሓደር ዋላ እውን ክትሓስቦ ከለኻ ሃለውለው እዩ ነይሩ እኳ። ሃለውለው ኢና ንብል ነርና። እንታይ ጌርኩም ድሕሪ ኢልኩና ዋላ ሓንቲ ተሃና ጥራሕ ኢና ኣውፂና። ካልእ ዋላ ሓንቲ ዝገበርናዮ ነገር የለን። ዋላ ሓንቲ ዝገበርናዮ ነገር የለን። እምበር ኣብ ደገ ኮንካ ደኣ ኣነ ብኣውራጃ ክመሓደር ደሊ ይበሃል እዩ። ዋላ እንተሓሲብካ ኢኹም። ግን ከምኡ ንብል ከለና ትጸርፉና ነርኩም፣ ትስሕቁና ነርኩም። ሰብ እንድሕር ዝጋገ ሃልዩ ንዓ ከምዚ ከምዚ እዩ ክንቀትለካ ኢና ካልእ ዋላ ሓንቲ ኣይዝበሃል እኮ። ኣብ ህልኽ ኢኹም እኳ ተእትዉና ነርኩም። ንኹሉ ነዚ መንእሰይ ኣብ ህልኽ የእቲኹሞ። ኣብ ህልኽ ኣትዩ ከይፈተው ከኣ ትግራይ፣ ትግራይ ከም ዝብል ገይሮሞ ትሪእዎ ኣለኹም። ንሕና ተጋሩ ኢና ክብሉ። ኣዋልድ ሰይዶምሉ። ዘይተኣደና ኣዋልድ ተጋሩ እኮ እዮም ትፈልጡ ዲኹም? ይጥቀሞም ኣይጥቀሞም በቃ ኣንስቶም ገብርወን። እዚ ግን ኩሉ እንታይ እዩ? ኩሉ ፌክ እዩ ወገናተይ። እዚ ኩሉ እዩ ኣብዚ እዚ መንእሰይ ተፈጺሙ። እስኹም ከዓ ሕጂ ከዓ ነዚ መንእሰይ እዚ ቁስሉ ኣይትግድእዎ። ብፍላይ ስፔሻሊ እዚ ማዕበል ክፍለ ኣነ ብዙሕ ነገር ክዛረብ ኣይደልን እየ፣ ግን ከዳዕቲ፣ ከዳዓት ሸየጥቲ ሃገር ገለ መሪር ዘረባ ግን ኖ፣ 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 ኖ። ከምኡ So፣ ከም ትሰምዕዎ ዝጸናሕኩም፣ very, very powerful speech። ዋላ ሓንቲ ወሰኽ ኣየድልዮን እዩ። I think፣ ኩሉ ሰብ ኣብ ኮመን ሰንስ ኣብቲ ድሕሪት ተመሊሱ ነቲ ቀደም ዝፈልጦ ዝነበረ ጭውነትን ተኸባቢርካን ተፈቓቒርካን ተሰማሚዕካን፣ ተሓቋቒፍካን ምንባር ዘረባ የድልዮን እዩ፣ ምኽሪ የድልዮን እዩ፣ ማዕዳ የድልዮን እዩ። ዝበዝሐ ሰብ ዝፈልጦ እዩ። ሓድነት ማለት ከኣ ደገፍቲ ዝብልዎ ቋንቋ ኣይኮነን። ኩሉ ሰብ ክብሎ ዝግባእ ቋንቋ እዩ። ብዛዕባ ሃገሩ፣ ብዛዕባ ህዝቡ፣ ብዛዕባ ሕብረተሰቡ ዝሓስብ ሰብ ፍቕርን ስኒትን ዘየድልዮ ሕብረተሰብ የለን። ስለዚ እዚኣ እያ፣ እዛ ቪድዮ ጽቡቕ ጌርኩም ተኸታተልዋ ፕሊስ። ብፍላይ ነቶም ንኣሽቱ ወለዶ ስደድሎም፣ ንብዙሕ ክምህር ዝኽእል ኮይኑ ስለ ዝተሰማዓኒ። ብርግጽ፣ ናይ ሎሚ ኣርእስቲ፣ ትርር ዝበለ እዩ ነይሩ። እንተፈቲኹሞ ላይክ ግበርዋ እዛ ቪድዮ። ናትኩም ርእይቶ፣ ናትኩም ሓሳባት፣ ጌጋ ወይ ጉድለት ኣሎ ትብልዎ መኣረምታ ጸሓፉ። ኣሽማት ናይዞም መንእሰያት ድማ ጸሓፉ፣ ካልእ ሰብ ክፈልጦ። I wish ካልእ ነይርዎም ቻነል ድዩ ገለ እንተዝህልዎም ናብዚ ህዝቢ መቕረብኮ ነይረ ደስ እናበለኒ፣ ቢኮዝ፣ ከምዚ ዓይነት መልእኽቲ ነዚ መንእሰይ ኣብዚ እዋን እዚ ዘድልዮ ኮይኑ ስለ ዝስምዓኒ፣ ነቲ ዝፈልጦ ጽቡቕ ነገር፣ ዘረስዖን ዘጋገዮን ብዙሕ ስለ ዘሎ። ስለዚ ናይ ሎሚ ኣርእስቲ ኣብዚ ክውድእ፣ ነፍሲ ወከፍ ሰብ ድማ ካብዚ ክመሃርን ክነቅሕን ይምሕጸን። ኣብ ካልእ ኣርእስቲ ክሳብ ንራኸብ ጸጽቡቑ። ቻው። ዓለምና ብኣርቲፊሻል ኢንተሊጀንስ፣ ብብሎክቸይን ቴክኖሎጂ፣ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋጽኣና ንዝብል ሕቶ ክሕግዝ ምእንታን፣ መጀመርያ ኣብ ሓንቲ ስራሕ፣ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ጽቡቕ ውሳነ ኣይኮነን። እንታይ ደኣ፣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣቲኹም ረኣይዎ፣ ከሐጉሰኩም ድማ ይኽእል እዩ። Thank you።